Radio Erana ناتا دمتي إرتراويان راديو إرنا ناتا دمتي إرتراويان عزو السلامتنا تقبلوا أبستفل عليه كورنعات عالم كوينكم نمدبات راديو إرنا اتكتاتلو زخبركم سمعتنا نايلومي سوني 4 مجابيت كل تشحن 19 فنوى راديو إرنا كموترو بزينا يجمر فلما أرستاتو بحجز منقست نرويز تهانس كوليج مسلت أنا حيل بحري تعاتيو كينيا قبل علي إرتراك تكتلوز تصنحت ناي فيزا بوليسي كتقير كم تخيل تقاليتو بريزيدنت فرنسا ناب إثيوبيا جبوتن كينيان كبتحيو راديو إيرنا ناتا دمتي إرتراويان علتا وزينا أب كتم باتع زركب بحجز منقست نرويز تهانس كوليج مسلت أنا حيل بحري تعاتيو اتي اب اكادامن قال استفلالي سلطاناتن كهب زصنح كولج زتعصولو مخنيات እኳ እንተ ዘይተፈልጠ ተማሃሮግና ነናብ ገዝኦም ከም ዝተፋነው ክፍለጥ ተኻኢሉኖ እቲ ኮሌጅ ማዓስ ክኽፈት ምዃኑ ዝተፈልጠ ነገር የለን ይኹን እምበር ምስ ኢትዮጵያ ብዝተጀመረ ምስጢራዊ ስምዓት ስልጠንቲ ሓይሊ ባሕሪ ኢትዮጵያ ናብቲ ቦታ ክመጽኦም ዝብል ዘይተረጋገጸ ሓበሬታ ይስማዓሎ أقدمون أبقدم زركب معسكر حيل بحر إيرترا نيتوبياوان مقبل مدلاوات يقبر كمزلو كقلات تسانيحيو إثيوبيا كابش عند 991 حدنات حيزو زتبتاتنا حيل بحر داقم نمقام كان منقستات فرنسا كينيا جيبوتي إيرتران كالوت هاجراتن حاجز تحتت كمزلا الفلات منقست كينيا قبل علي إيرترا كقتلو زتسانح ناي فيزا بوليسي كغير كمزخقل تقاليتو نزيكاتات حيالو مبرق أفريقيا بزي فيزا ويدما بأونلاين بزركب فيزا كأتوت فكد كينيا قبل علي إيرتراوين جنا أقدمهم كاب إمباسي كينيا فيزا كحتو بفوليك تحتت متصنحة سفلتيو منقست كينيا قبل علي إيرتراوين كم نايكالوت هاجرات مبرق أفريقيا تمساسالي بوليسي كم زنبروز فلت كوينو منقست إيرترا كاب كتما نيروبي بزفترو مربب نجوجلتات سومال فينانساوي مولان كالا حاجزاتن يبركتالو بزبل كسي كاب كل تشحن شوموتن ندحار كيرو إيرتران إثيوبيا دحرت جمر أركب مسناي سومالن جبوتن تأساسيرو قبل علي منقستي إيرترا تنبيرو زصنحه اجدا بايتو تصتا اب 14 حدار 2018 تلعيليو أبزواون أهجراون تنتصلو زصنحو منقستي إيرترا دحر زمس إثيوبيا جمر أركب بمنقد حدش قدماي منيستر إثيوبيا مس مراحتي قرابة هاجرات كراخب كيلولو كينيا قبل علي إيرترا كتكتلو زصنحت ناي فيزا بوليسي كتقير كم تخيل زقلت زلو دما بريزيدنت تهاجر أوهورو كينياتا نا إثيوبيا أدوتو زازيمو مسقدماي مينيستر تهاجر أبي أحمد بمخان ناب إيرترا أبزبت حلو ناي السالستي أقات أميو بريزيدنت إسياسون قدم كلتا أوارح ناب كينيا مبصح مكيادو أيرسعن بريزيدنت فرنسا إيمانويل ماكرون أبزمت سمون ناب إثيوبيا جبوتن كينيان وقعوي ناي سرح مبصح ككايديو እቲ ፕሬዝደንት ኣብዚ ካብ 11 ክሳብ 15 መጋቢት ኣብ ምብራቕ ኣፍሪቃ ዘካይዱ ዑደት ኣብ ወተሃደራውን ቁጠባውን ምትሕግጋዝ ክዝትዩ ብፍላይ ኣብ ኣፍሪቃ ምስ ፍሕፋሕ ሽበራውያን ጉጅለታት ገኒኑ ይረአ ምስ ምህላው ፈረንሳ ኣብዚ መዳይዚ ምስ ሓያሎ ሃገራት ክትተሓበር ከም ትደልያ ትገልጽ ኣብ ጅቡቲ ቀዋሚ ወተሃደራዊ ማዕስከር ዘለዋ ፈረንሳ ንምስ ፍሕፋሕ ቻይናን ሩስያን ኣብቲ ዞባ ብዕቱብ ካብ ዝከታተልኦ ሃገራት ምዕራብ ሓንቲያ ጅቡቲ ካብ ፈረንሳን ኣሜሪካን ቆላሕታ ብምስኣና ናብ ቻይናን ሩስያን ትዘዙላን እናተባህለ ኣብ ዝግለጸሉ ዘሎ እዋን ድማዩ ፕሬዝደንት ፈረንሳ ናብቲ ሃገር ታሪኻዊ ምብጻሕ ክካየድ ምዃኑ ተሓቢሩ ዘሎ ኣብ ኢትዮጵያ ንዝካየድ ዘሎ ናይ ለውጢ መድረኽ ዝድግፍ ፕሬዝደንት ኢማኑኤል ማክሮን ምስቲ ሃገር ኣብ ብዙሕ መዳያት ክትሓገዝ ቅሩብ ምዃኑ ቀዳማይ ሚኒስተር ኢትዮጵያ ኣብ ኣሕመድ ናብ ፓሪስ ኣብ ዘካየዱ ዑደት ኣረጋጊጹሉ እዩ ምስ ናጽነት ኤርትራ ካብ 1991 ናትሒዙ ህላዊኡ ዘብቃይ ሓይሊ ባሕሪ ኢትዮጵያ ዳግም ንምብርባሩ እትሰርሕ ዘላ ኢትዮጵያ ሓገዝ ፈረንሳ ተሓትት ምህላዋውን ወተሃደራውያን ምንጭታት የመልክቱ ዝኸበርኩም ሰማዕትና ዜና ኣብ ዝተፈጺሙሎ هذه إذاعة إرنا أقدم موق ناي لباوي سلامتاي يقربلكم كبران دك هاجري أبوشتن وزعين زلهم سلام بلكم زلومي مساهم كذاتي لوز دلخو أرستي أتي كلنا زيغاتات كربربلو زي قبا أرستيو تجيمنا دقاقيمنا كنزاربلو زي قبا أرستو خوينو سلسة سمعني مليسة زقربو لكم زلو أرستيو
እዚ ዛዕባ እዚ ኣብ ቅድሜና መጺኡ ሞትን ህይወትን ሃገር ዝፈለ አርእስቲ ክኾነና እዩ ግዜ ከለካ ግዜ ኣይትጸበዩ እሞ ሎሚ ነዛ አርእስቲ እዚ ኣጽሪና ክንፈልጦ ኣለና ካብ ዝብል ከይረብረብና ክንዛረበሉ ይግባእ ስለ ዝበልኩ ዘቕርቦ ዘለኹ እዩ እሱ ድማ እዚ ናይ ድሕሪ ኢሳያስ ክመጽእ ዘለዎ ኩነታት ብኸመይ ክንገጥሞ ኢና ዝብል እዩ ሽዑ ክንሓስበሉ ዝግባእ ኮይኑ ኣይስማዓንን ጥራይ ዘይኮነስ ዝቃወሞ ዘለኹ እዩ ስርዓት ኢሳያስ ምስ ፈረሰ ምስ ወደቀ ሄይልና ክንዛረበሉ ዝግባእ አርእስቲ ኣይኮነን ከምኡ እንተኮይኑ ሃገር ኣብ ጠላዕ ክንእትዋ ኢና ሎሚ እቲ ሓደ መንግስቲ ከሎ ኢኻ ህድእ ኢልካ ብዛዕባ እቲ ዝመጽእ መንግስቲ ቅያር መንግስቲ ክንዛረብ ዝግባእ ግዜ ኣለና ክእለት ኣሎ መጽናዕትን ምግባሩን ዘኽእለና መሳለጥያታት ኣሎ ሎሚ ንዛረበሉ ሎሚ ንወዳእዮ ዝብል መርገጺ ዘለኒ ምክንያቱ ድማ ኣብ ዝተፈላለየ ዘረባይ ዝጠቐስክዎ እዩ ንሕና ዜጋታት ኣለና ሉላዊት ሃገር ድማ ኣምጺና ኣለና ሉላዊት ሃገር ኣላ ኣብ ውሽጣ ዜጋታት ኣለዉ እዚ ልሙድ ኩነት ውሁብ ኩነት እዩ ኣብ ዓለም ሉላዊት ሃገር እንተላ ዜጋታት ኣለዉ ኤርትራ ድማ ድሕሪ ናይ ነዊሕ ዓመታት መስዋዕትን ጻዕርን ህዝባ ሉላዊት ሃገር ኮይና ኣላ ንድሕሪት ኣይመለስን እዩ ነዛ ሉላዊት ሃገር ከመይ ጌርና ነመሓድር ድማ ናይ ዜጋታት ሕቶ እዩ ሓንቲ ሃገር ብዜጋታት እያ ትመሓደር እዚ ማለት ቀጥታዊ ናይ ምምሕዳር ሕቶ ጥራይ ዘይኮነስ ብዛዕባ ህላወኣ ብዛዕባ ኩሉ ጉዳያ ዜጋታት ጥራዮም ዝውስኑ ናይ ሎሚ ኩነታት ናይ ስርዓት ኢሳያስ ዘምጽኦ ከም ሓደ ንዘለዓለም ዝቕጽል ኩነታት ጌርና እንተወሲድና ጥራይና ሕጂ ብዛዕባ መጻኢ ክንዛረብ ዘይንደሊ እዚ ስርዓት ናይ ስርዓት ኢሳያስ ሕጂ ንኹሉ ተቆጻጺረ ኢሉ ጠጠው ኢሉ ዘሎ ሓደ መዓልቲ ክፈርስ እዩ ዘይተርፍ እዩ ምክንያቱ ኣብ ሓደ ሰብ ዝተንጠላጠለ ስለ ዝኾነ ምስ ሞት ኢሳያስ ምስ ምህዳም ኢሳያስ ምስ ምእሳር ኢሳያስ ምስ ዝኾነ ካልእ ኩነታት ብባህራዊ ድዩ ብኻልእ ካብዛ ዓለም ክፍለዩ ካብ ኤርትራውን ከልግስ ኢሳያስ ኣይተርፍን እዩ ስለዚ ኢሳያስ ምስ ከደ እንታይ ንግበር ምባል ካብ ሎሚ ክዛረበሉ ዘለካ እዩ ንኢሳያስ ካብ ዝኸይድ ንጸበው ማለት ኣይኮንኩን ንሱ ዝቕጽል ዘሎ ጻዕሪ ናይ ኩልና እዩ እዚ ስርዓት እዚ ቀልጢፉ ዝእለየሉ መገዲ ብዘይ ጎነጽ ብዘይ ደም ምፍሳስ እንታይ ኢና ንገብር ዝብል ነፍሱ ዝኻለ አርእስቲ ስለ ዝኾነ ንሱ ኣይኮነን ሕጂ ቀዳምነት ዘጨንቕ ዘሎ እቲ ዘጨንቕ ዘሎ ካብ ሓዊ መሊስካ ናብ ካልእ ሓዊ ምእታው ከይኸውን ንኢሳያስ ምቕያር እንታይ ነገር የድሊ ድሕሪ ምልጋስ ኢሳያስ እንታይ ኣሎ ዝብል ሕቶ ክትዛረብ እዩ ዝግባእ ምክንያቱ ሃገር ቀጻልነት ዘለዋ ን5 ዓመት 10 ዓመት ዘይኮነስ ን10ታት ዓመታት ንኣማኢት ዓመታት ዝቕጽል ኩነት እዩ ናይ ሃገር ኩነት ሎሚ ዘለና ብህይወት ዘለና ወለዶ ክሳብ ዘለና ንጥቀመላ ነዛ ሃገር ንነብረላ ሰላም ነስፍነላ ብድሕሪኡ ድማ ዝቕጽሉ ድማ ከምኡ እንዳበሉ ክቕጽሉ እዮም እዚ ንቡር ብዛዕባ ሃገርካ ተገዲስካ እንታይ የድልያ ምባል ሎሚ ግዴ ጥራይ ዘይኮነስ ጉቡእ ናይ ዜጋ እዩ ካልኦት ክፈትሑልና ኣይግባእን ጥራይ ዘይኮነስ ኣይከኣሉንን ልክዕዩ ደገፍ ክትሓትት ትኽእል ኣብ ናትካ ዘውፃእኻዮ መደብ ማለት እዩ ሓደ ስድራ ቤት ንደቆም ባዕሎም ጥራዮም ዝኣልዩ እቶም ወለዲ ካልኦት መጺኦም ንደቆም ንስድሮኦም ንውሻጥኦም ከም ማሕድሩሎም ኣይኮኑን እዚ ነጥብ እዚ ካብ ግዜ ሰውራ ጀሚሩ ንደጋግሞ ስለ ዝኾነ ንክቡር ህዝቢ ኤርትራ
حدش ኣይኮነን ኣገዳስነቱ ግን ኣብ እዝንና ክድውል ኣለዎ ምድላው ማለት እምበኣር ፖለቲካ መስራሕ ዝበሃል ብልምዲ እሱ እዩ ማለት እዩ ፖለቲካ ሃገር ዝበሃል ብዛዕባ ሃገርካ ከመይ ትመሓደር ምዝራብ ማለት እዩ ፖለቲካ ኣይፈቱን እየ ዝብሉ ምናልባት እቲ ፖለቲካ ዝበሃል ቃል ብጌጋ ዝተረዱ እዮም ኩልና ፖለቲከኛታት ዝበሃሉ ፍሉያት ሰባት ጌርና ንወስዶም ፖለቲካ ዝበሃል ነገር ከም ሓደ መዘናግዒ ገለ ሰባት ዝገብርዎ ዝበዝሑ ህዝቢ ግን ዘይገብርዎ ጌርና ንወስዶ ጌጋ እዩ ኣነ ፖለቲካ ኣይፈቱን ዝብል ሓውሰላ ግጺ ዘረባውን ኣሎ ፖለቲካ ኣይፈቱን ማለት ብዛዕባ ሃገር ከመይ ትመሓደር ክፈልጥ ኣይደልን እየ ማለት እዩ እዚ ድማ ክኸውን ኣይክእልን እዩ ዜጋ እንተኮንካ ግድን ብዛዕባ ሃገርካ እቲ ፖለቲካ ክጸልወካ እዩ ንሕና ኣብ ንቡር ኩነታት እንተንህሉ ሞ ብኣካሉን ኣብ ውሽጢ ኤርትራ እንተንህሉ ፖለቲከኛታት ዝገበርዎ ስለዚ ትንክፈና ዜጋታት ኩሉ ሻዕ ብዛዕባ ፖለቲካኦም ከይፈተው ግደሱ እዮም ብፍላይ ድማ ዜጋታት ዝግደሱሉ እዋን ምርጫ ናይ ወከልቶም ክገብሩ ከለዉ እዩ እዚ ኣብ ዓለም ልሙድ ነገር እዩ ፖለቲካ ኣይፈቱን ፈቱ ዝበሃል ነገር የለን ምድማጽ ዜጋታት ንፖለቲከኛታት ናይ ምምራጽ ኣብ ሙሉ ዓለም ዘሎ መሰል እቲ ዝኸበረ መሰል ናይ ዜጋታት ሃገር እዩ ብዙሓት ድማ ንኤርትራ ዝተሰውኣናላ ምኽንያት ብዙሓት ዜጋታት ዝተሰውኡላ ምኽንያት እታ መሰል ናይ ምድማጽ ወከልትኻ ናይ ምምራጽ እያ ናይ ዲሞክራሲያዊ መሰል ዝበሃል እዩ እምበኣር ዜጋ ኣብ ፖለቲካ የለኹን ክብል ኣይክእልን እዩ ኣብቲ ፖለቲካ ምምሕዳሩ ዝነጥፉ ፍሉያት ሰባት ከም ዘለዉ ክሕዳ ኣይኮንኩን ግን ንኹሉ ዜጋ ይምልከቶ እዩ ሃገር ከመይ ትመሓደር ስለምንታይ ብዛዕባ ነፍሲ ወከፍ ዜጋ ዝግደሰሎም ሕቶታት እቲ መንግስትኻ እቲ ዘመሓድረካ ሃገርካ ዘመሓድር ኣካል ከመይ ገይሩ ከመሓድሮ እዩ ክትግደስ ስለ ዘለካ ሰብ ሃይማኖት ወይ መራሕቲ ኣገልገልቲ ሃይማኖት ብዛዕባ ናይ ሃይማኖታዊ ጉዳይ መንግስቲ ከመይ መርገጽ ከም ዘለዎ ክግደሱ እዮም ተምሃሮ ወለዲ ብዛዕባ ትምህርቲ ወለዶም ደቆም ክግደሱ እዮም ብዛዕባ ጥዕና ደቆም ክግደሱ እዮም መንእሰያት ብዛዕባ ናይ ስራሕ ኩነታት ክግደሱ እዮም ብዛዕባ ሃገራዊ ኣገልግሎት ክግደሱ እዮም ነጋዶ ብዛዕባ ቁጠባዊ ተኽእሎታት ኣብ ሃገሮም ክግደሱ እዮም ኩሉ ዜጋ በብናቱ ትምልከቶ ብዛዕባ ሃገሩ ክግደስ እዩ ብዓብኡ ድማ ብዛዕባ ሰብኣዊ መሰል ክግደስ እዩ ምኽንያቱ ምእሳር ኣሎ ብዘይ ሕጊ ፍርዲ ኣሎ ብዘይ ፍርዳዊ ሕጊ ምእሳር ኣሎ ናይ ፖሊስ ጭካነ ኣሎ ጉቦ ኣሎ እዚ ኩሉ ከጥቅዖ ስለ ዝኾነ ልዕልነት ሕጊ ክነግስ ክግደስ ኣሎ ዜጋ ግደፎ ብዛዕባ ብፍሉይ ዝምልከቶ ከም ንግዲ ጠቂሰልኩም ከም ትምህርቲ ከም ሃይማኖት ወይ ከም ካልእ ነገር ንግደፎስከ ከም ዜጋ ኣብታ ሃገር ምንባር ማለት መሰለይ ክኽበረለይ እንታይ ክገብር ኣለኒ ክብል ኣለኒ ከም ዜጋ እዚ ፖለቲካ ይባዕሉ ምኽንያቱ ኣብ ሃገርካ መሰል ሰብኣዊ መሰል ወይ ውልቃዊ መሰልካ ክኽብረልካ ከም ዝኽበር ክገብር ዝኽእል እቲ ዝመረጽካዮ መንግስቲ እዩ ስለዚ መንግስትኻ ከመይ ገይሩ ኣብ ስልጣን ይመጽእ ክትግደስ ኣለካ ማለት እዩ መን እዩ ኣይና ሓይሊ እዩ ኣብ ስልጣን ዝመጽእ ናይ ሕጊ ዘኽብር እዩ ክመጽእ ዘለዎ እቲ ውሕስነት ዝህበካ ወኪል ናይ ሃገር መን እዩ እዚ እዩ ናይ ዜጋታት ሕቶ ንሕና ነዊሕ እዋን ኣብ ትሕቲ መጀመርያ ኣብ ትሕቲ መግዛእቲ ቀጺልካ ድማ ኣብ ትሕቲ ውልቀ ምልኪ ነዊሕ ዓመታት ስለ ዝገበርና እዚ መሰል እዚ ይግባአና ምዃኑ ኸማን እንዳረሳዕናዮ ንኸይድ ዘለና ኮይኑ ይስማዓኒ ምኽንያቱ ብግዜ ኢትዮጵያ መግዛእቲ ኢትዮጵያ ሓይሊ ዘለዎ ብረት ዘለዎ ድላዩ ክገብር ዝኽእለሉ ግዜ ነይሩ ዜጋ መሰለይ እዩ ስለምንታይ ከም ዝትገብር ዝብለሉ ግዜ ሪኡ ኣይፈልጥን እዩ ካብኡ ዝገደደ ድማ ኣብ ስርዓት ኢሳያስ ድማ ከምኡ ኮይኑሎ ስለዚ ምናልባት ኣነስ ዓዊለ መሰለይ ተሓለወለይ ሕጊ ከበር
إلنا منجستي كتقرع ወይ ክኸይድ ከም ዝኽእል ረሲዕናዮ ክንከውን ንኽእል ኢና ባዕረይ ለው ምንቅ ኣለ ዘለና ከም ዜጋታት መጠን እዚ ብውሕዱ እዚ ውልቃዊ መሰል ናይ ሓደ ዜጋ ክኽበር ክኽእል እዩ ነዚ ዘኽብረለይ መንግስቲ ካብ ኮነ መንግስቲ ድማ ኣነ ካብ ብወከልቲ ዝቀውም ካብ ኮነ ብወከልቲ ህዝቢ ማለት እየ ነቶም ወከልቲ ህዝቢ ድማ ዜጋ ይመርጾ ካብ ኮነ ዜጋ እምበኣር ብዛዕባ ፖለቲካ ይግደስ እዩ ማለት እዩ ምክንያቱ እቲ ዝመርጾ ወኪል ኣብ መንግስቲ ከኣቱ ዝመርጾ ወኪለይ ኣብቲ መንግስቲ ምስከደ ማለት ኣብቲ ፓርላማ ወይ ኣብቲ ሃገራዊ ባይቶ ምስ በጽሐ ክጣበቀለይ እዩ ኢለ ዝመርጾ ዜጋ ከምኡ እዩ ዝገብር ኣብ ዝኾነ ሃገር ከምኡ ካብ ኮነ እምበኣር እቲ ዝመርጾ ዜጋ ዝክተሎ ፖለቲካ ርግጸኛ ክኸውን ኣለኒ እቲ ፓርላመንት ብዝበዝሑ ብህዝቢ ዝተመረጹ ናይ ህዝቢ ድልየት ዘማልኡ ሰባት ዝተወከለ እንድሕር ኮይኑ እቲ መንግስቲ ካብ ሃገራዊ ባይቶ ዝወጽእ መንግስቲ እውን እቲ መራሕ መንግስቲ ይኹን እቶም ነቲ መንግስቲ ከመሓድሩ ዝምረጹ ሚኒስተራት ወይ ካልኦት ይኹኑ ናይ መሰል ህዝቢ ከኽብሩ ምዃኖም ዝተረጋገጸ ይኸውን እምበኣር ነቲ ውጽኢት ነቲ ንደልዮ ውጽኢት ፍትሓዊ ዝኾነ መንግስቲ ናይ ድምፂ ህዝቢ ዝሰምዕ መንግስቲ ክንገብር እንድሕር ኮይና እቲ ፖለቲካ ናብ ከምኡ ዘብጽሕ ፖለቲካ ሎሚ በብዓቕምና ክንግደሰሉ ኣለና ኩሉ ሰብ ብዛዕባ ፖለቲካ ዘንብብ ኩሉ ሰብ ብዛዕባ ናይ ስነ ፖለቲካ ዝተምሃረ ኣይኮነን እዛ ኣይኮነን ዘዛረበና ዘሎ ኩሉ ዜጋውን ኩሉ ሸነኽ ናይ ቲ ንሃገር ዝምልከት ይፈልጥ ማለት ኣይኮነን ፍሉያት ክኢላታት ናይዚ ክህሉ እዮም እዚ ግን ንኤርትራ ጥራይ ፍሉይ ኣይኮነን ኣብቶም ኣለና ዝብሉ ሃገራቱን ዜጋ ከምኡ እዩ ነታ ተገድሶ ጥራይ እዩ ዝግደስ እምበር ብዛዕባ ኩሉ ናይ ፖለቲካ ሕቶ ኣይፈልጥን እዩ ግን እንታይ ይገብር ወኪሉ ይሰድድ ይፈልጡ እዮም ዝብሎም ይከላኸሉለ እዮም ዝብሎም ወኪል ሃንሳብ ምሰደደ ን4 ዓመት ይኹን ን5 ዓመት ቁሱ ንኸውን ኣብቲ ላዕላዊ መንግስቲ ጥራይ ኣይኮነን ኣብቲ ናይ ከተማ መንግስቲ እውን ዋላታ ነታ ከተማ ዘመሓድሩ ወከልቲ እውን ይመርጾም ብዛዕባ እታ ከተማ ናቱ እውን ዝግደስ ነገር ከም ዝገብሩሉ የረጋግጽ ብድሕሪኡ ቀሲኑ ውራዩ ይገብር ዜጋ ብዛዕባ ዞባ ናቱ ብዛዕባ ንኡስ ዞባ ናቱ ብዛዕባ ዞባ ናቱ እውን ወከልቲ ክመርጽ እዩ እምበኣር ንሕና ከም ዜጋታት ኤርትራ ወይ ከዓ ወዜጋታት ኤርትራ መጠን እዚ ናይ ምምራጽ መሰል ክወሃበና ጥራይ ኣይኮናን ክንቃለስ ዘለና ብዛዕባ እንታይ ዓይነት ነገር ወይ ውህብ ኩነታት ዘረጋግጹና ሰባት ኢና ንደሊ ዝብል ጉዳይ ክንዛረብ ኣለና ኣብ ደረጃ ናይ ህዝቢ ኣብ ደረጃ ናይ ውሕዳት ፈላጣት ጥራይ ኣይኮነን ህዝቢ ዘገድሶ ሕቶታት ኣብ ህዝቢ ወሪዱ ሎሚ እዩ ክዝረብ ዘሎ ማዕከናት ዜናታትና ድማ ብዛዕባ እዮም ክዛረቡ ዘሎ እዚ ዝተረስዐ ኮይኑ ይስማዓኒ ስለ ዝኾነ ነዚ ዝደግሞ ዘሎ ብፍላይ ኣብ ወጻኢ ዘለና ፖለቲካ ምስራሕ ዝበሃል ነገር ኣጽቢብና ዝሓዝናዮ ኮይኑ ስለ ዝስማዓኒ ዘሎ እዩ ፖለቲካ ሃገር ማለት ምምሕዳር ሃገር ካብ ኮነ ፖለቲካ ዝበሃል ጉዳይ ቦታ ክንህቦ ኣለና ምክንያቱ ዜጋታት ኢና ጉቡእ ኣለና ብዛዕባ ሃገርና ክን ኩሉ መዳዩ ክንፈልጥ ፖለቲካ ናይቲ ሃገር ክንፈልጥ ፖለቲካ ሃገር ምስራሕ እስከ ንበሎ ትግርኛ ነዚ ሓድሽ ግዜ ዝኸውን ትግርኛ እስከ ቁሩብ ነቐርብ ፖለቲካ ምስራሕ ፖለቲካ ሃገር ምስራሕ ዝበሃል ንውሕዳት ዝግደፍ ወይ ከዓ ሓጢኣቱን ኣይኮነን ሃገር ከም ትህሉ ካብ ገበርካ ሓላፍነት ፖለቲካውን ናትካ እዩ ናይ ዜጋ እዩ ቆልዓ ብሂካ ካብ ኣምጻኻ ሓላፍነት ናይ ቆልዓ ድማ ናትካ እዩ ኤርትራ ብሂካ ካብ ምምጻኻያ ከም ሉላዊት ሃገር ሓላፍነት ናትካ እዩ ናይ ዜጋ እዩ እምበኣር ኣብ ውሽጢ ሃገር ዜጋታት ፖለቲካ ክሰርሑ እንድሕር ኮይኖም ገለ ንፖለቲካ ዝምልከት ግድነታት ወይ መሳለጥያታት እስኪ ንበሉ
كهلو لومي كنسعر علينا سرعة إساياس كي ودق خلو نابنت بوليتيكاوي سلفتات نزارب بوليتيكاوي سلفتات أب إرترا حجي يلوهن أبوشت إرترا بردو مخنيات أبو وصائي بوليتيكاوي سلفتات اللوه وي بوليتيكاوي ودبات حجي نزن أبو وصائي زلوه بوليتيكاوي سلفتات قبو بوت سرحن كسرحا لبواخ نقربلنا لنا مالتيو مخنياتو بوليتيكاوي سلفتات مالت نتي أب هاجر ديمقراسي كملص زخل كونتات كله قريبا مصنع غوسغوسن مصنع مالت سلازخونه بوليتيكا مسرح مالت سلفتات ناي بوليتيكا ابت زغبا درجه كم زبصحا مغبار مالتي مصحار مالتي مغسقواس لبوا مقراب منقاف مالتي كساب ابتي درجه ناي هاجر ممرح زبصحا كندفئنن كنتبابعنن حدا غزيون كنغنحننا يغبا بوليتيكاوي سلفتات تراي زيغونه بوليتيكا مسرح ካልኡን ዘድል ነገር አለው ፋይናንሳዊ ሙወላ ከድልዩ ገንዘብ በብዝሒ ነቶም ፖለቲካ ዝሰርሑ ነቶም ፖለቲካ ዝሰርሓ ዘድሊ ፋይናንሳዊ ሙወላ ክህልሎ ካመን ካብ ዜጋታት ሕግታት ፖለቲካ አዋጃት ፖለቲካ كتصحفن كدالون አለዎ بمن بكيلاتات ناي حقي مرحتن بوليتيكاوي حلفتن زخوننا قبل على درجات راي زي كونس كاب تحت درجات جميركا كساب زلع على ناي منغست ممرح زبقعو زيغاتات مسلطان كدليو ابزز زلو بوتا ابيلخم كبهالو كخلو لوم اوشتن ابدغن بفلاي ابدغه بوليتيكاوي سنه بوليتيكا استمهارو بوليتيكا ساينس زبال استمهارو اب بوليتيكاوي عالم تمكروز رخبو زلو اب وصاي غدفو حجابناتنا بوليتيكا ناي قدم اسكي قرب نغدفو تي ناي برتاو قالسي خون ناي كاله حجي زلو زمناوي زخونه بوليتيكا اب تكبابي زلو ابزي ابسدت هاجرات مس بوليتيكاوي سراح زت اساسر مويا كيروم زلو وي تمكرو كيروم زلو ابيلكم كبهالون انتاي يدليكم كبهالون الله كقربوا لهم ني دحره اساياس مالتي فلسفناتاتن سنا حساباتن سنا مغباراتن ناي بوليتيكا كتصحف كغسغس حزب كفلطو لو ازي نقوام زملكت نبروغرامات زملكت ني ايديولوجي ወይ ከዓ ስነ حساب ዝምልከት ክኸውን ይኽእል ካልኡን ክኸውን ይኽእል ምክንያቱ ሎሚ ማዓልቲ ጥራይ ዘይኮነ ሰዓት ብዛዕባ ዝተፈላለዩ ተኽእሎታት ናይ ፖለቲካ ይዝረብ ይምደራሉ ነዚ ኩሉ ዜጋ ክገብሩ ኣይኮነን ብዛዕባ እዚ ግን ዝግደሱ አጆኹም ክንብሎም ኣለና ስልጣናትን መዝነታትን ፖለቲካ እንታይ ዮም ክኾኑ ኣብ ኤርትራ እንታይ ዓይነት ስልጣን ናይ ፖለቲካ ክህልዩ እንታይ ዓይነት መዝነታት ናይ ፖለቲካ ክህልዩ ክንዛረብ ኣለና ነቲ ኣብ ቅዋም ሰፈረ ክነስፍሖ ኣለና ኣብ ወረቐት ክንውርቆ ኣለና ወርክሾፓት ናይ ዘተ ጉባኤታት ብምግባር ህዝቢ ከም ዝፈልጦ ክግበራሉ ልዕሊ ኩሉ ግን መጀመርያ ክጠቕሶ ዘይደለኹ ኣብ መወዳእታ ግን ክጠቕሶ ዘለኒ ንቅዋም በዓሉ እዩ ቅዋም መሳርሒናትና እዩ ካበልና ንነፍሱ ወከፍ ኣብ ቅዋም ሰፊሩ ዘሎ አንቀጽ ብኸመይ ነቲ ሕጊ ናይ ሕጂ ዘሎ ናይቲ ንደልዮ ሕግታት የማልእ ክንፈልጥ ኣለና ወይ ከዓ ክንቀረበሉ ኣለና ክንፈልጥ ዘይኮነስ ክንቀረበሉ ኣለና ምናልባት ብግምጣል ንራእዮ ቅዋም ኣለና
ገለ ዝእረም ነገር ገዲፍካ ብኡ ክንጅምሪና ሕጋዊ መሰረት ዘለዎ ስለ ዝኾነ ነዚ ቅዋም ኣብ ግብሪ ዘውዕል ግን ዝተፈላለዩ ኣዋጃትን ሕግታትን ክወጽእ ኣለዎ እዚ ሕግታት ዝበዝሐ ምናልባት ምዝ ሕጂ ዘሎ ኩነታት ምዝ ስርዓት ኢሳያስ ሒዝዎ ዘሎ ሕግታት ዝሳነ ክኸውን ይኽእል እዩ ዝበዝሐ ግን ካብኡ ክሕከኽ ኣለዎ ገለ ካብኡ ክሕከኽ ኣለዎ ካብቲ ህሉ ዘሎ ኣዋጃትናን መምርሒታትናን ሕጂ ምስ ኢሳያስ ዘሎ ኣይኖቶም ዝስረዙ ኣዋጃት ኣይኖቶም ዝስረዙ ሕግታት ብፍላይ ኣብ ናይ ቁጠባዊ ሕግታት ብፍላይ ኣብ ናይ ፖለቲካዊ ሰልፍታት ዝምልከት ሕግታት እንታይ እዩ ክሰፍር ዘለዎ ኣይተዘርበና ኣሎ ኣብ ህዝቢ ኣይቀረበን ኣሎ ንመዓስ ኢና ንጽበ ዘለና ኣብ ጽባሕ ኢሳያስ ክኸውን ኣይኮነን ሎሚ እዩ ህዝቢ ፈሊጡ በኣረይ ድሕሪ ምሕራር ሃገርና ድሕሪ ምልጋስ ነዚ ጨቋኒ ስርዓት እዚ ኢና ክንገብር ኢልና ሎሚ መርገጺ ኢና ክንወስድ ኣለና እዚ ለቦዋ ዘቕርቦ ዘለኹ ምናልባት ንደለይቲ ለውጢ ጥራይ ኣይኮናን ዋላ ነቶም ዓቀብቲ ስርዓት ኢሳያስ ደገፍቲ ስርዓት ኢሳያስ ዘለዉ ኢሳያስ ንዘላለም ክነብር ኣይኮነን ንህዝቦም ከረዱእ ኣለዎም ንሕና ነዚ ኢሳያስ ጀሚርዎ ዘሎ ብከምዚ ንድግፎ ወይ ብከምዚ ኣይንድግፎን ብከምዚ ለውጢ ክንገብረሉ ኢና ኢሎም ንህዝቦም ከስምዑ ኣለዎም እንተ ደኣ ብሓቂ ብፍልስፍና ነዚ ኢሳያስ ተኸቲልዎ ዘሎ ዝኣምኑ እንተኾይኑ ፖለቲካ እምበኣር ክግበር ኣለዎ ሎሚ ብመን እዩ ዝኩሉ ክግበር ዘለዎ ብፖለቲካዊ ሰልፍታት እዩ ዝብል እምነት እዩ ዘለኒ ሓላፍነት ናይ መጻኢ ኤርትራ ኣብ ዝባን ናይቶም ጽባሕ ንዕድላት ናይ ኤርትራ ዝውስኑ ፖለቲካዊ ሰልፍታት ወይ ፖለቲካዊ ውድባት ወይ ካልኦት ምትእኽኻባት እዩ ሎሚ ጎስጓስ አንጻር ኢሳያስ ጥራይ ምግባር እኹል ኣይኮነን ኣብ ብግብሪ እንታይ ኢና ክንገብር ድሕሪ ኢሳያስ ኣብ ዝብል ወረቃቅትን ዘረባታትን ንህዝቢ ክነቅርብ ኣለና ብዛዕባ ምስ ኢትዮጵያ ዝገብሮ ዘሎ ኢሳያስ ብዛዕባ ምስ ካልኦት ዝገብሮ ዘሎ ውዕላት ጥራይ ክነቅፍ ኣይኮናን ክንዛረብ እሱ መገዱ መሪጹ ኣሎ ዕንወት መሪጹ ኣሎ ዕንወት ምምራጹ ዝኾነ ይኹን መርትዖ ዘድልዮ ኣይኮነን ወዲእዎ ኣሎ ደድሕሪ ኢሳያስ ዝወሰኖ ኢትዮጵያ እዚ ጌራ ኣይገበረትን እንዳበልካ ምዝራብ ከም ካልኣዊ ወሲድና እቲ ቀዳማይ ግን ንሕናኸ እንታይ ኢና ቀሪብና ዘለና ንመጻኢ ዝብል ግን ክዘረብ ኣለዎ ብወረቀት ሰፊሩ ከም ፕሮግራም ንህዝቢ ክቐርብ ኣለዎ እዚ ክበሃል ከሎ እተን ነጥብታት ኣብ ሓደ ገጽ ምስፋር ኣብ 5 ገጽ ምስፋር ኣይኮነን ነቲ ልሙድ ኩሉ ሰብ ዝፈልጦ ነገር ምድጋም ኣይኮነን ዝርዝራት ብኣሃዝ ዝተሰነየ ዝርዝራት መደብ ናይ መጻኢ ምቕራብ የድሊ ቅድሚ ሎሚ ዝጥቀመሉ ዝነበርኩ ኣርእስቲ እዚ ውጥን ትግባረ ዝበሃል ወይ ከዓ ኣክሽን ፕላን ሓደ ካብኡ እዩ እንታይ ክንገብረልኩም ንለውጢ ዝብል ሕቶ ብመንግስታት ክመጽእ እዩ ሰንከልከል ናይ ኢሳያስ ምስ ረኣዩ ሽዑኡ እዚ እዩ መደብና ንህዝብና እዚ ክንገብር ኢና ንደሊ ኢልና እውን ንዓለም ክነፍልጥ ኣለና ሓገዝ ክትረክብ ዘይኮነስ ማሕዙት ክትረክብ እንታይ እዮም መርገጺኦም እዚኦም ናበይ ገጾም እዮም ዝኸዱ ክብሉና እዮም እቶም ጎረባብትና እቶም ኣፍሪቃውያን እቶም ካልኦት ኣብናቶም ሃገር ዝምልከት ፖሊሲ ተገዲሶም እንታይ እዮም ክገብሩ እዚኦም ድሕሪ ኢሳያስ ዝመጹ ሰልፍታት ፖለቲካዊ ሓይልታት ክብሉና እዮም ፖለቲካዊ ሓይልታትና ድማ ነናቶም መደብ እዚ ኢና ክንገብር ዝብል ክቐርቡ እትውነቶም ከርእዩ ኣለዎ ብዘረባ ጥራይ ዘይኮነስ ብግብሪ ፕሮግራምና እዚ እዩ ነዚ ዝኸውን ሓይሊ ቀሪብና ኣለና ክንድዚ ሰዓብቲ ኣለውና ክንድዚ ኣባል ኣሎኒ ጽባሕ ብከምዚ ኢና ክንሰርሕ ዝብሉ እዮም ፖለቲካ ሃገር ክመርሑ ዝኽእሉ ገድሊ ኤርትራ ብኸምኡ እዩ ንህዝቢ ኤርትራ ተኣማሚኑ እቲ ፍልልያት ናይ ህዝባዊ ግንባርን ናይ ተጋድሎ ሓርነትን ገዲፍካ ህዝቢ ኣብ ገድሉ ሙሉእ እምነት ነይርዎ ምክንያቱ ናይ ገድሊ ዕላማ ንህዝቢ ይግለጽ ነይሩ በስተምህሮ ብደርፊ ብወረቀት ኣብቲ ባህልን ልምድን ናይቲ ሃገር ብቋንቋታት ናይቲ ህዝቢ ተደጋጊሙ ይንገር ነይሩ ኤርትራ እንታይ ዓይነት ሃገር ክትከውን እያ ዝብል
እሱ ስለዝኾነ ይድማ ብዕልልታን ብተሐጓስን ብቅሳነትን ዝተቀበሎ ነቲ ገድሊ ህዝቢ ምክንያቱ እቲ ናይ ገድሊ ንድሕሪ ምስጓግ ኢትዮጵያ እንታይ ክኸውን እዩ ዝብል ድሮ ፈሊጥዎ ይጸንዩ ዝያዳ ክፈልጥ ነይርዎ ዝብሉ ኣይሰኣኑን እዮም እወ ምክንያቱ እቲ መጺኡ ክዕብልል ዝደለያ ሓይሊ ናይ ህዝባዊ ግንባር ብናይ ግሩህነት ናይ ህዝቢ ተጻዊቱ እዩ እቲ ኣብዚ ኖሚ ዘሪኦ ዘለኹ ኣርእስቲ ግን እቲ ክመርሕ ነቲ ፖለቲካ ሃገር ክመርሕ ዝተቀረበ ዝነበረ ገድሊ ድሮ ንህዝቡ ከምዚና ክንገብር ኣብ ሃገርና ከምዛ ዓይነት ኣብ ወጻኢ ዝምድናና ከምዚና ክንገብር ኣብ ቁጠባና ከምዚና ክንገብር ኣብ ፖለቲካዊ ሰልፍታት እዚና ክንገብር እንዳበለ መብጻዕታቱ ይቀርብ ነይሩ ኣብ ብዙሕ ኣርእስትታት ምጥላሙ ዘይምጥላሙ ናይ ኣማራጺታት ፖለቲካዊ ሰልፍታት ዘይምህላው እዩ እምበር ህዝቢ ዝተፈላለዩ ፖለቲካዊ ሰልፍታት ዝተፈላለየ ኣረኣያታት ሒዙ እንተጸንሕ ነይሩ ህዝባዊ ግንባር መጺኡ ክዕንድር ከሎ ድሕሪ ናጽነት ካልኦት ዝተቀረቡ እንተዝህሉ ህዝቢ ዋላ እኳ ንህዝባዊ ግንባር ክዓግቶ ኣይኽኣል ኣማራጺታቱ ፈሊጡ ምጸንሕ ሎሚ ድማ ናይ ፖለቲካዊ ዘመናዊ ፖለቲካዊ ድኽነት ዘጥቃዓና ዘሎ ኣብ ኤርትራ በተዛማዲ ምስ ካልኦት ሃገራት ነቲ ኣማራጺ ናይ ህዝባዊ ግንባር ሒዝና ስለ ዘይጸንሐና እዩ ፖለቲካ ማለት እየ ውድብ ኣይኮንኩን ዝብል ዘሎ ነዚ ኣማራጺ እዚ ክኸውን ዘለዎ ዝብል ኣይሰማዕናን እቲ ድምጺ ናይ ተጋድሎ ሓርነት ኤርትራ እዩ ነይሩ ተጋድሎ ሓርነት ኤርትራ ናይ ህዝባዊ ግንባር እከይ መዳይ ትገልጽ ነይራ ድሕሪ ናጽነቱን ተባዓት ሃገራውያን ናይ ኣባላት ናይ ተጋድሎ ሓርነት ኤርትራ ዝነበሩ ይኹኑ ናይ ካልኦት ክሳብ ሬፈረንዱም ኣይነድምጽን ዝበሉሉ ምክንያት ንህዝባዊ ግንባር ባህሪ ናይ ህዝባዊ ግንባር ወይ ከዓ እቲ ዘይዲሞክራሲያዊ መዳይ ናይ ህዝባዊ ግንባር ስለ ዝፈለጡ እዩ ሓደገኛነቱ ስለ ዝፈለጡ እዮም ዝሰምዖም ኣይረኸቡን ግን ዝተቀረበ ፖለቲካዊ ውድብ ድማ ኣይነበሮምን ነዚታት ክገብሩ ማለት እዩ ኩሎም ቶም አንጻር ህዝባዊ ግንባር ዝነበሩ ስለዚ ዝበዝሐ ህዝቢ ኣማራጺታቱ ከይፈለጠ ካብ ተጋደልቱ ጀሚርካ ካብ ሰዓብቲ ናይ ህዝባዊ ግንባር ጀሚርካ በቲ ኩነታት ተዓሽዩ ኣብቲ ሎሚ ዘለናዮ ኩነታት ክበጽሕ ክኢሉ እዚ ሕሉፍ እዩ ካብዚ ክንመሃር ንደልዮ ንኽእሎ ግን ሕጂ እውን ፖለቲካና ድሕሪ ኢሳያስ እንታይ እዩ ዝብል ኣማራጺታት ክንሕዝ ኣለን ሓደ ኣማራጺ ጥራይ ኣይኮነን ፖለቲካዊ ሰልፍታት ዝተፈላለየ ነገር እየን ዘቕርባ ነዚ ክነተባብዕ ኣለና ሓደ ቃል ጥራይ ክንሰማዕ ኣይኮናን እቲ ሓደ ቃል ንሰምዖ ለውጢ የድልሎ ዝብል እዩ እሱ ተሰማሚዕና ኣለና ኩሉ ህዝቢ ተሰማሚዕሎ እንተላይ ደገፍቲ ኢሳያስ ብስቱር ለውጢ ይደልዩለዉ እዚ ተረጋገጸ ኮይኑሉ እቲ ዘድሊ ግን ሕጂ ምምሕዳር ሃገር ማለት እዩ ፖለቲካ ሃገር ከመይ ይመሓደር ኣብ ጥዕና ኣብ ቁጠባ ኣብ ሃይማኖት ኣብ ኣውራጃታት ኣብ ቋንቋታት ኣብ ሃገራዊ አገልግሎት ኣብ ደሞዝ ኣብ ዝምድናታት ወጻኢ ምስ ጎረባብቲ ሃገራት ምስ ኢትዮጵያ ምስ ሱዳን ምስ ስዑዲ ምስ ሃገራት ዓረብ ኣብ ጉዳይ የመን ኣብ ጉዳይ ጅቡቲ ኣብ ኩሉ መርገጺታት ወይ ከዓ ፖሊሲታት ዘነጽሩ ፖለቲካዊ ሰልፍታት የድልዩና ኣሎ ፖለቲካዊ ውድባት የድልዩና ኣሎ እዚ ድማ ብፍላይ ኣብ ወጻኢ ዘለና ዜጋታት ዝማላ እዩ ስለዚ እዚ ጎዲሉ ዘሎ እዚዩ ብምባል ጎስጓስ ክንገብር ንህዝቢ ላቦ ንዑ ንዛረብ ዝበሃለሉ ጊዜ ኣይኮነን ሕጂ ንዑ ነዚ ዝኣቕሪብና ዘለና ስሙዑና ዝበሃለሉ ጊዜ እዩ ፖለቲካዊ ሰልፍታት ምሁራት ሓሳብ ኣለኒ ዝብሉ ሰባት ብዝርዝር ንህዝቦም ነቲ እማሚኦም ዘቕርቡሉ መድረኽ ኣቲና ኣለና ንዑ እስክንታይ ይገበር ንዛረብ ዝበሃለሉ ናይ ሰነፍ ወይ ናይ ሕምቀት መርገጽ ኮይኑ ይስማዓኒ ምክንያቱ ጊዜ ዝበልዓልካ እዩ ብሕጂ ክትዛረብ ብሕጂ ክትዝቲ ክትሰማማዕ ከይትሰማማዕ ኣብ ዘይትፈልጠሉ ነገር ክትከይድ እዚ ጊዜ ንምብላዕ ጥራይ ዝግበር እዩ ሎሚ ክግበር ዘለዎ ንዑ እዚ ቀሪብና ኣለና እስከ ብዛዕባ እዚ ንዛረብ እዩ ዝክበሃል ኣለዎ ዝርዝር ወግዓዊ ዝኾነ ህዝቢ ዝረኽቦ ሰነዳት ንህዝቢ ክንዝርግሕ ኣለና እቲ ንህዝባዊ ንስርዓት ኢሳያስ ንኸሶ ዘለና ቀንዲ ሓጢኣት እቲ
ህዝቢ ክፈልጦ ዝኾነ ይኹን ስታቲስቲክ ይኹን ሰነድ አቅሪቡ አይፈልጥን እዩ ባጀቱ አቅሪቡ አይፈልጥን እዩ ጉዳይ ሃገር ህዝቢ ብኸምዚና ንውስን ዘለና ኢሉ ነጊሩ አይፈልጥን እዩ ብጀካ አዋጅ ብራዲዮ ወይ ከዓ ፍርቅ ገጽ ጽሒፍካ ብምጥቃዕ ፖሊሲ ናይ መንግስቲ ኤርትራ ዝብል ወጪኡ ህዝቢ ዝካታዓሉ ወይ ከዓ ህዝቢ እዚዩ ፖሊሲ ናይ ስርዓት ኢሳያስ ዝብሎ ሰነድ ኣብ ህዝቢ የለን ኣብ አርማድዮታቶም ይህሉ ኸውን ናይቶም መንግስቲ ኢና ዝብሉ ዘሎ ንሕና ድማ ልክዕ ኣብዚ ግዜ እዚ ኣብ ደንበ ተቃውሞ ይኹን ኣብ ለውጢ ደለይቲ ለውጢ ኣብ ህዝቢ ዝተዘርገሐ ዝርዝራዊ ስታቲስቲክስ ዝሓዘ ሰነድ ኣይነቅርብና ኣለና ብጀካ ኣብ ሕሉፍ ከም ታሪክ ክስነድ ኣለዎ እዚ ኣይኮንና ንክሕድ ዘለና ይገበር እሱውን እዚ ተገይሩ እዚዩ እቲ ዝነበረ ኩነታት ዝብል ሰነድ ብዛዕባ ናይ ገድሊ ይኹን ናይ ድሕሪ ናጽነት መሊኡ ኣሎ ሕጂ ግን ዘድልየና ንቅድሚት እንታይ ይገበር ቁጠባና ከመይ ይኺድ ትምህርትና ከመይ እዩ ዝኸውን ምስመኒና ንኸይድ ባጀትና እንታይ ይኸውን እዚ ቀሊል ስራሕ ኣይኮነን ፖለቲካዊ ሰልፍታት ጥራዮም ክገብሩ ዝኽእሉ ፖለቲካዊ ሰልፍታት ድማ ነዚ ሒዞም በአረይ ነዚ ናኽነተግብር ነዚ ጌጋ አሬምና ብኸምዚና ንኸይድ ዝብል መደብ ንህዝቢ ክገልጹ ኣለዎም ሰዓብቲ ክኸጥርዩ ኣለዎም ፋይናንሳዊ ሓይሊ ክድልቡ ኣለዎም ናይ ህዝቢ ድምፂ ድማ ክሰምዑ ኣለዎም ነዚ ምስ ረኣዮም መንእሰያት ስነ ፖለቲካ ክመሃሩ ይተባብዑ ንሃገረይ ንመጻኢ ኣነ ዲፕሎማት ክኸውን እየ ብዛዕባ ፖለቲካ ክሰርሕ ኢሎም ክመሃሩ ኣብ ዩኒቨርሲቲታት ተመክሮ ክወስዱ ዝተባብዑ ስለዚ ሎሚ ስቕታ ንጽባሕ መዓት ከምጻልና ስለ ዝኾነ ሎሚ ፖለቲካዊ መደባት ብፖለቲካዊ ሰልፍታት ክቐርብ ኣለዎ ብል ነዚ ድማ ህዝቢ አቅርቡ አበሎ ወረቀትኩም ኢሎም ክሓቱ ኣለዎም 5 ገጽ 10 ገጽ ሓፈሻዊ ዘረባ ዘይኮነስ አማኢት ገጻት ምስ አሃዛት ዝተሰነየ ምስ መርትዖታት ዝተሰነየ ከቅርቡ ህዝቢ ከገድድን ከተባብዕን እንታይ የድልየኩም ክብሎምን ይግባእ ንፖለቲካዊ ሰልፍታትናን ውድባትናን ንፖለቲካዊ ምሁራትናን ካልኦትን ምስ ለውጢ ዝተኣሳሰሩ ዜጋታት በፖለቲካ ተወዲቦም ምጽናሕ መሰሎም ጥራይ አይኮነን ጉቡኦም እዩ ዜጋ ካብ ክበልካ ናይ ሓደ ሃገር ጉቡእ ካዩ ነዚ ክትቀርብ ከምቲ ካልእ ዜጋ ግብሪ ክኸፍል ጉቡኡ ዝኸውን ወይ ከዓ ሃገር ክትወረር ከላ ክኸትት ኩሉ ገዲፉ ናብ ሰራዊት ክኸትት ጉቡኡ ዝኾነ ፖለቲካ ዝሰርሑ ሰባት ድማ ጉቡኦም ኢሎሚ ናይ ጽባሕ ውጥናትን መደባትን ቀሪቦም ንህዝቢ ከፍልጡን ክምህሩን ክብሮም ዳፍላይ እዚ ወደሓንኩም يغنيلي يصنيلكم ስለ ሰማዕኩምኒ ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ መልእኽታትኩም ናብ ሬድዮ ኤረና ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርእይቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ شعب إريتريا صبر وده عدكا قلتيتو تاريكا يبد عوتي قلتركبتو تاريكا يبد بهالنيرو شعب إريتريا صبر وده عوتي قلتركبتو عدكا تأتي تاريكا يبد رول شعبنا كي قبا سروب لساس كلا وسورو سودان دجا بحنيرو أبجي سورايزي أبجي الدرجي قدي بتقيت كدفاعن كله قال إدما سودان سدد نيرو أبجي سورا مالتي وحجاي كابتن مجزات الزخف وانات نريال لنا سلام
زخبركم أخوات عبارات ردي الرينا السلام كلهم دكبات إرتراويان كده حاجة رجاملهم تقرأ الزارية اللي شعب إريتريا سبرودي أو تقل تلبس توعد كاتا أتي تاريخ كايبته المنادل الأخ المنادل حسين محمد علي دي بو الصورة اللي لحليه حلايته وهذه هيني من اللي بالحلاته مسلة شعبون دا قبعه مسلة سبوت دا قبعه يقول شعب إريتريان دي بيلا مسلة منادلين جلاب عباء إريتريا من بدير لبيلها هذه ما وديها اللهاتو وحنا هين من ودها اللينا شعب إريتريا مدادت حنا إريتريين حنا عند بيلت بقيادتنا إسياس أفوركي والسرديت يقول كل شعب دي تدمير أتيو من أبياته أفقريو أبياته أفرسا واللي ميتو ناينا يكونتو ناينا من قبه حونا من قبه اللي ودا اللي أبدا يوديوني ناينا حقو إيقاب لازم اللي ودا اللي قلو ديتو حنا 100,000 الشهداء اندد فعنا شبابنا آنس لقبا وإناس ديب إلا ندال حتى إذا اندقبا ديب ندال كرة لقبا أب الجني حق لها استشهدوا كلهم إساسيني بنال تلها الله حنا هيني لا استشهدوا حوناتهم لا استشهدوا سبناتهم لا استشهدوا حتناتا اللي ودا عنده ودا تمد بالله قلنا رحي مقانا حنا شعبيين حالي ثورت المسلمين استبدى 100% الشيخ إدريس حامد عواتي بركة أدال ديبو استبدال ندال من تو قل إلا ندال أسرور لتاكايو أسرور لجيسا شعب إريترياتو جواسيس أتو ديبنا ملاكين هذه اللي جاسوس والسرديت اللي سياسة البلو قلنا قلبدي كانت الله هذا شعب إريتريا ديب كارج هليكم ديب عاد هليكم حتى إذا نقبع نأمر حنا ديب عاد هليكم حتى إذا أنتم وديب اللي خارج جواسيس نهيقدف نهيسياس بزعام هلو هذا ملاكين بده هلو هذا ألبابنا وألبابكم حتى حنا ولاد مسمار مدر حنا مالي حنا ويوم حناتو حتى اللي اندقانا مثل متالي يقول شهادانا يقول مجهرهنا كله جلابومتو يقول ميتهم لاستشهدوا يقولنا وعزم من قال وكان بزوح لي تاجيني بس أنا أرسلنا حقوق أنا سني نتفاهم حبايب السلام عليكم بجهاتكم بابجهاتكم إذن صبسي منقصتي حيل سلاسي تسريحي لزي مقتلنا إذ مرح منقصنا زبل سبات بزحات يسمع له من مريض وز منقصتي بحيل إمبرنا إيرتاع منقصة أيكونا بجهاتكم إذا سبزي منقصكم كم زي كونس أطبيكم كم أفرطوا منقصنا كم زي كونس سبزي سي كما يقرنا إنا بتي منقصي بالنان حيلنيا بعلو زحالبين بل بدي كأ منقصنا سنتا خوينو مس إثيوبيا زي مقود إلهم زاربس بزعبا من تايو إذا منقصنا أيكونا بجهاتكم نقروهم بجهاتكم زم سبرادي بجهاتكم نقروهم إساياس معنا كم قتلنا لكم تزاربوا منقصنا سنتا خوين زي مقتلنا زبلو سباتسي أيناي منقصيو نايمن منقصيو نيرترايدو ما أستسيو خام مجمريو سب إيرترا خطف انبر بجخاتكم أردوهم زي دمس راديو إيرانايو
دانيال بحال كعاد إنجليزي يناتان راديرنا نخلاتكم سلامتا رد حرزيها سنبت زكايا يناتان عخاص داربا كايلة زيهم بحلاوي تريد نبي تبيع هيدم زلوا نخلاتهم تمالي أخرانا جاقانو نيرامي الكلام لك أخرانا جاقانو درفومو متعم جن قرب كير زولنا زين إنجنير عز قدم تمالي زدرفو يوقير لنا دأمبر كلا يكونن سلام زي سيل أبي الله سلام دالة خزانينا فتينو نحرين تيجا نقول لنا لا تبون جبروها تبون جبرون لنا بحراي كأن وعلو تدخل تمالي سلام كويني لهم بانديراني أبن إسياسن توتي حمد درفوت بحاجة تجدي دم كنا بلهم كوين خلينا برد خالد تجدي دم كنا خنا كل سبعة زنقاني أثناء ساتم قاني ناقخونو خاني نلعبو الذي سمعنا تحديهم ودحنك سلام كل هذه هلو كمال لهم رادي إيرينا صبوس طعنا أبصرحكم حواتنا نتمنيكم تمالي من الصحفون زقوبركم منترجو ثلاثة لا يهزباكم بارسني أياني التعب سدونا يرو كحل انتايكم لكم الدرزي أبز أوان زيسي أم حارو بزوح نقر يزاربو أبي أفرخم زي تسحرو يزاربو لكم موضع تي بشعن شعبت متين سوحان شوحتن دي سوحان شدشتن أو أدي سنبان مقتلتي منقصو حالي ماريام تفتني إرتراويا زفتمو ابني أم خيدا له كم بعد محارة سفايز بحلو أقاسو لقماتو سلمن تاي نزي أمديكم قصو مستحريك كي تفق سدع كندي وش مع كان إثيوبيا خيدا نزي ستانية زي دفتسمو لو مبزي قرب أوان أبيتو وسيئو في أرتو خمس قبر وأشمعتهم قناو يتكسر ELF كم زغبرتو هاي تقصني سلازين أجيهم كم زيهم دعوة السلسوات كفقدين ويتفتنهم سدع كندي يوش تأني شعبا خيدا من الزيسي رحيتي زي خمس فصوم يوم جدان اللي أتم يغني اللي هالو ريدي أرنا أنا سامرايت بحر كاب جرمان الزول للغو لا كلاتكم مجمرة أبصرحكم أسالتون عواتنا هبكم بتعمينا هانا مسكنكم كله برنامجكم بتعمينا نفوتو بتعمي وانا وحبري تقابقتكم من أنا سمعوتي كمنا هنا تحسس بها مالتي يوناتان سي بعد ما يسنبسنتم درفتس مسخن زي جيجا خمزي بلهم جركات زارب نيركا مرئيتكم كأحبس لزبل كان لي بزعبو زارب ديلي جيجا دا ألوهم بري نحنا نخيجنينا نتبلو زلهم نتقبرو زلخاسي أي نقبلونينا كو يكونوا ندبلو إذا خوانا مخنيات جن عم مدرخ أبزا سعد في عم مدرخ وطيهم نخدرفو حميما ميلم دم ولا قلي لهم دم كترفو يقولوا نيرهم الصمد قبروس مع هزبي كله قاع يحفيروا وهم ودلي بحفرسي بفلاينا بحر دارسي بتعمي بكاسب ككندهم حفيروا سوي زحج جبر دبلو كلنا حنا نقدر دحفرن دحرقن دبكن دوغن ترايو جن زي أمسي حسابهم ماني تمالي إنا نحنا هتقام تقولعت أي ولدو يزمودو شو من قدمي دفينا يمتينا نمن تدفينا ندوبهم كبلو نلو علاونتهم كبلو اتمنا قدم حواتنا غاني ناطنت كبلو لعلميت الشح حزب بسنك زي إثيوبيا نحنا كو إثيوبيا سي حررتنا قتلتنا بقى كل جيزة بإثيوبيا رحنا نحنا كو شقل نركب كلهم قربابتنا ولا حنتي قبرنا بجكا إثيوبيا حدث هم مدرخ إثيوبيا أما أبزا ساعات زي هاجرنا أبي كتودق سد سلام سي إنو دقا سي إنو سكدور في موقع حدثي الصمد قبر هو بتعمل جيجا عنده حدث خا عمل إسكا خمزدو الكاسك أي تتصابه قله إذا مطبح نقوله كم سب كمان يندعي أنا ما كم سب كونه ما يسمعني بحثير زماتي بسنكي أم حرن أورموني وسنكيلو قل مسوم كونه يتقدرني يرد ألتقل نابله نزي أظن سامي جركات كلا خلوله إذا أثبت عمي نعمة جارش تاجيجا يوناتان حاولت نقرأك نعمة جارش تاجيجا حج أم مدرخ إثيوبيا دايبكا مدراف مالت بقى نحنا نقويلو نبخيلو بقى قال نجر كنجبر بقصر أوان برحجي أوان ساعة سعيتن أوان كونسرتن كمان يكونن ساعة أنا هنقرأك
ነዚኦም ብጣዕሚ ክትከላኸለሎም ኣይግባእካን እዚኦም በቃ ናይ ታሪክ ሓተላ እዮም ብሓፂሩ ካብኡ ካብቲ ሰብኣይ እሶም ጎዱ ካብቲ ኣያኻ ኣያይ ዲኻ ትብሎ ኣዩ ኣይሕሽ ካብኡ እዚኦም ጎዱ ስለ ኣረመን እንዲሁ ኤርትራ ካውላ ሓንቲ ትብፅሕና ስለዚ ድላዩ ከምኡታት ክገብርሲ ደሓን እሱ ሸይጣን እንዲሁ ደድሕሪኡ ድኸዱ ደሎ ኢኻ ትፀልእ ደለካ እዚኦም ካሕጂ ጌጋ ኣለዎምን ፈረቓ ምክንያቱ ኣይንኸይድን ኢና ኣይኮኑን ክብሉ ነይርዎም ብዝኾነ ምክንያት ክተርፉ ነይርዎም ሕልንኦም ገለ ነገር ክሓስብ ነይርዎ ኣብ መድረኽ ናይ ሕጂ ደይቦም ክደርፉ ክሓስቡ ከለውሲ እቶም ቀቢሮሞም ኣይደኖ ኣነ ወላ ሓንቲ በቃ ክዛረባ ኣይክእልኒ ብሓፂሩ እዚኦም ሕልና ኣልቦ እዮም በቃ ሕልና ኣልቦ ስለ ዝኾኑ በዓል በረኸሲ እንታይ ኢሎም ደርፉ ነይሮም በዓል ኢንጂነር ኳ እንደዕሉ ስኢሊ ፀይቁሉ እዩ ደሎ እሳቶም ደርፍዎ ነበሩ ቅድሚ ናፅነት ሲ ይሰምዑዎ ደኾኑ ተመሊሶም ንሕና ብርእስና ኣሎ ኩሉ ዘማት ማለት እንታይ ልደርፍ ነይሩ ትፍሒራ ፀይቂ እነዚኦም ኣነ እቶም ቆልዑቶም ንኣሽቱ መሳኪን እንታይ ሞኒ ግደፎም እሶም ስደሓነ እሶም ከማንኮም እንዳገበሩ ደኣ ከማን ክብሉ ክእሉ እዮም ክጋገ ይኽእሉ እዮም እቶም ዓበይቲ ግን ብጣዕሚኦም ዝገርሙ እስኻ ከዓኒ ከይትከላኸለሎም ዮናታን ብጣዕሚኦም ተጋጊዮም ብሓፂሩ እዚኣ ጥራይ ክብለኩም ደለ ብሩኽ መዓልቲ ሰሰናይ ንዓኻትኩም ብሩኻት ቻው ታሉ ረሪርና ክምለኹም ተሓንዲኹም ዝሓለፈ ከምቲ ዝሓተትክዎ ናይ ይርጋ ኣለም ፍስሓ ኢንተርቪው ኢለኩም ነይረ ኢንተርቪው ስለ ዘቕረብኩም ያኒ ለኣጋጣሚ ጌርኩም ይኹም ነይርኩም መስለኒ ሻንሻ መሰልኩስ ኣጋጣሚ ኢንተርቪው ቀሪባ ኤንወይ ፅቡቅ ተቐፂሉ ኸ ናይ ዶክተር ኣሰፋው ኢንተርቪው ተኸታቲልና ነይርና ዝሓለፈ ግዜ ፅቡቅ ነይሩ እንተኾነ ግን ድምፁ ኣይስማዕን ነይሩ ንፃረ ድምፂ ነበረን እሞኒ በጃኻትኩም ብዝተኻለ መጠንሲ ድምፂ ንፃረ ተዘለዎ ፅቡቅ ነይሩ ተረከቲ ኣረስቲ ኣገዳሲ ነይሩ ብጣዕሚ ኢንተረስቲንግ ኢሹ ዘለል ነይሩ ተሓታቲቱ ንፍዕት እያ ፅቡቅ ሕቶ ተሓቶ ነይራ ግን ድምፂ ብዙሕ ኣይስማዕኒ ካልእ መነፀር ድምፂ ተሊኩም ትፍታሕ ሓበሩና ሓትት በተረፈ ኩሉ ፅቡቅ ቀፅልዎ እዚ ድምፂ ራድዮ ኤረና እዩ ሃሎ ቢንያም ዮናታን ብጣዕሚ ድፈትወኩም ዳኽብረኩም ከመይ ኣለኹም ድሓንዲኹም ብጣዕሚ ፕሮግራምኩም ድከታተሎ ካብ 2-3 ዓመት ትኸውን ኤግዛክትሊ ዝኩረኒ ግን መጀመርያ ስኢለ ሰሚዐዮ ዮናታን ኣብ ፌስቡክ ስለድካዮ ርአዮ ብድሕሪኡ ግን እንዳመሰጠን ምሸት ፕሮግራምኩም ስራሕ ስለ ዝውዕል ምሸት ከይሰማዕኩ ወይ ድቅስኒ በቃ ደስ እንዳለን ንኸይዱ መሳጢ ሓቂ ዝኾነ ኢንፎርማቲቭ ዝኾነ መደብ ብጣዕሚ ከም ትፈትዎ ከተባብዐኩም ጥራሕ የደሊ ካልእ ከም ጓል ኣንስተይቲ ዘበርኩተ ነገር እንድሕራሉ ዮናታን እንድሕር ጥዒምካ ክድውለለይ ደስ ንዘለኒ ኣብዚኣ ደወልኩዋ ቴሌፎን ማለት ናይ ገዛ እያ ኣነ ካብ ብመንግስቲ ኤርትራ ኣውፂኒ ብ945 ከባቢ ንክመሃር እንደገር ወፃኹ ሰበ ኣብ ፅቡቅ ግዜ ማለት ብድሕሪ ክወፅእ ከለኹ ከዓኒ መን ከም መንግስቲ ኤርትራ መን በቃ ኤድስ ፉስኦም ህዝባዊ ግንባር ጻዕዳ ደምና ኤርትራዊ ድብል ነበርኩ በቃ ከምኡ ስለ ተሓፀብና ካብ ንእሽተይ ከምኡ ዓበኹ ሰበ ብከምኡ ደበልኩ ሰበ ግን ሕጂ ታተረዳን ካብቲ ራድዮ ኤረና ብፍላይ ካብ ድከታተለ ክርዳእኒ ጀሚሩና ትገብርዎ ዘለኹም ሲ ናይ ብሓቂ ደንቅሕ ድቀይር ሰበ ኣነ ንገዛ ርእሲ ሰንኪ ራድዮ ኤረና ተቀየርኩ ሰበ ሓቂ ድፈለጥኩ ማለት ተቀይረ ደይኮንኩስ ሓቂ ድፈለጥኩ ሰበና ንዑ ከተባቢዐ ደለ እንድሕር ድኾነ ካባይ ከበርኩተር ነገር ተሎኻ ከበርክት ቅርብቴ ተቴሌፎን እንዳእትሪእዋ ትኾኑ ተደውኢልኩም ለይ ቅርብቴ ከም ጓል ኣንስተይቲ ብዛዕባ ትደሎ ኩነታትን ይስራን ገለን ዓመት ገይረለኹ ግዜ ኣብ ዓድና ከዓ ወይ ዓቤት ወሊደ ተሳተፈ ከበርክት ቅርብቴ ያቀኒለይ ንኩሉ ትገብርዎ ዘለኹም ያቀኒለይ ቻው
مرحبا خبرات أحوات كموتروس كبلو موق سلام تايب صحكم قصيلوين هيوت ناي سدتهن كلولاو وشتاوي هاجر إيرتران عبد قربا جزيات زلاغن ناي حوارن فتح نخركب اتي كندي تمنيت كلهنا زيقاتات إيرترا سلوزغوني بصولوت نستسفان سراحن وصافي خناس كنقوت منفتن بأرقرم إذا حجي تجميرو نرئيو زلنا رؤسو زها عليه عرقستي علاوي تشالنج يأكل زبل صبوق كندي كوا صبوق بتي أدمعي شنخاتو دفرت ينصر بتي خلعوي شنخو كعا ليلة عبن النحد زفترن زفتر زلو نمثل انتو هنغن نايزي سجنتر سرعات كفعات نفس وكف إرتراوي زقا كفوتو زلو حد حكلو نسوها بيأكل زقرن سرعات كم زي كونه فلوت انديو كمو كاكونن بعر بولقاوي الرعاء ايسي ازي استرقمي قجلي طفعات بيأكل زي كونس بحيلي كابسورون مسرتون كنفلسيتهم قيسو نطفئيو ازي وصعن مشكنن هزبي إرترا دكيسون تحقيسون قسينون فلتاو منابرؤو خقبر زخل زبريتو اللوني بزخوني نفس وكف سب ببت زخولو سأسر انتلعا دربيو عنصار زي رقمن كحدن قدام سرعات دلاي فتحي زي عوتولو مخنيات هاي كهولنيو برقس بتوسخي انتدا عينتنا خفيتنا أمورنا سرحنا بحبر كلهنا انتاين كمين وديتات خيط كم زلو أبرئسي لألونتنا لنفس وكفنا معالتاوي نابرهلنا خيط كم زلو بقبري أبايتا زرق زلو حقيقو أبسساتات استمسرت بايتو دب مرحتها قرات أفريكا أبكتما عدي سابا كم بنقوش هايلا سلاسي بصبق منفساوي حادنت مسرتها جيكا مغرب أبزي وانزن من تايتدلي ملغت له أحوات سوئلو زمتي أجنداوين هيكونن بحسب زولي من قدي أقلالسا كنزي يمزولنا زلو هاي لسلاسي جيقنا ينيرو أي بدلن أي قبطن حدثاتين ددن وانطارو قادعا لسلع لي صورة ساتات جيقا ينيرو إريترا أكال إثيوبيا ينيرا حجون اندقنا نبديا إثيوبيا كتملسيا زمثل حلمتات زحلمو زلو مسلو كندي كوا كيسلطون دعنبر انبار كبور حزب إريترا كمزي ستقسي انت دعا خوينو حلمتاتهم زي معشا ويدلينا لو مالتيو حزبنا زقفي حقرنا زقاصلي تريتنا زبرسي زي نبور مكفعتي الفتني إريترا مريتان در حزبا عيدلينيو زبلي نعانا هاي جغنانان هاي نحنان هاي ملكتنان ون جغانونا حلفات سواعتن وقعتن نايك السبصتنا كم مخانوم نزي مس تعيات تمنيو مسرساتات زبعات زلو قجيلي إساياس كم أون نحدثتي بصوتو مرحتي إثيوبيويان تحبركم كحلف عيدلين أما ودعتا ملختي لدكتور عبين مسارحتو زخوني لما مقرسان أبزي ملكتكم قهسد دك سباتن قهسد للاونت حقر إيتران أباقنن إسياس بزبارخولكم فاللاوي سلطان تتقيمكم حكي مسيلكم كيح مسمت تحسوس لزلكم كابزي أقول التحساسبع يكون تقبارات انت تقطبكم زحاشي مخوني انت زي اللو بزي تكايدو زلكم من قدتات زلاغن نحوارون سلام كم زي مسئن عساتكم كن هزبهم تحبر تقدد بمجمريا سلام حقركمن هزبكمن كتقدمون كترقعون انت تقولوا قدم زخونا نقر زحاشي مخوني زلاغي فقرن سلامن نحوارون هزب إيتران إثيوبيان كبابينان يكون برفقنا كاب ود برهانو حقر شودن هذه إذاعة إرنا زخبركم تقتلتنا نزس عزيت العلوز نبرا حفشاوي مرباتنا نمززام داك مايزين عنه
ኣብ ከተማ ባጽዕ ዝርከብ ብሓገዝ መንግስቲ ኖርዌይ ዝተሃንጸ ኮሌጅ መሰልጠኒ ሓይሊ ባሕሪ ተዓጽዩ እቲ ኣብ ኣካዳምን ካልእ ዝተፈላለየ ስልጠናታትን ክህብ ዝጸንሐ ኮሌጅ ዝተዓጽወሉ ምኽንያት እኳ እንተዘይተፈልጠ ተምሃሮ ግና ነናብ ገዝኦም ከም ዝተፋነዉ ክፍለጥ ተኻኢሉሎ እቲ ኮሌጅ መዓስ ክኽፈት ምዃኑ ዝተፈልጠ ነገር የለን ይኹን እምበር ምስ ኢትዮጵያ ብዝተጀመረ ምስጢራዊ ስምምዓት ሰልጠንቲ ሓይሊ ባሕሪ ኢትዮጵያ ናብቲ ቦታ ክመጽኦም ዝብል ዘይተረጋገጸ ሓበሬታ ይስማዕ ኣሎ ኣቐዲሙን ኣብ ገደም ዝርከብ ማዓስከር ሓይሊ ባሕሪ ኤርትራ ንኢትዮጵያውያን ንምቕባል ምድላዋት ይገብር ከም ዘሎ ክግለጽ ጸኒሕዮ ኢትዮጵያ ካብ 1991 ናትሒዙ ዝተበታተነ ሓይሊ ባሕራ ዳግም ንምቋም ካብ መንግስታት ፈረንሳ፣ ኬንያ፣ ጅቡቲ፣ ኤርትራን ካልኦት ሃገራትን ሓገዝ ተሓትት ከም ዘላ ይፍለጥ መንግስቲ ኬንያ ኣብ ልዕሊ ኤርትራ ክኽተሎ ዝጸንሐ ናይ ቪዛ ፖሊሲ ክቕይር ከም ዝኽእል ተገሊጹ ንዜጋታት ሓያሎ ምብራቕ ኣፍሪቃ ብዘይ ቪዛ ወይ ድማ ብኦንላይን ብዝርከብ ቪዛ ክኣትዉ ትፈቅድ ኬንያ ኣብ ልዕሊ ኤርትራውያን ግና ኣቐዲሞም ካብ ኤምባሲ ኬንያ ቪዛ ክሓቱ ብፍሉይ ክትሓትት ምጽንሓ ዝፍለጥ እዩ መንግስቲ ኬንያ ኣብ ልዕሊ ኤርትራውያን ከም ናይ ካልኦት ሃገራት ምብራቕ ኣፍሪቃ ተመሳሳሊ ፖሊሲ ከም ዝነበሮ ዝፍለጥ ኮይኑ መንግስቲ ኤርትራ ካብ ከተማ ናይሮቢ ብዝፈጠሮ መርበብ ንጉጅለታት ሶማል ፊናንሳዊ ምወላን ካልእ ሓገዛትን የበርክታሎ ብዝብል ክሲ ካብ 2008 ንድሓር ቀይርዎ ኤርትራን ኢትዮጵያን ድሕሪ ዝጀመረኦ ርክብ ምስ ናይ ሶማልን ጅቡትን ተኣሳሲሩ ኣብ ልዕሊ መንግስቲ ኤርትራ ተነቢሩ ዝጸንሐ እገዳ ባይቶ ፀጥታ ኣብ 14 ሕዳር 2018 ተላዒሉ እዩ ኣብ ዞባውን ኣህጉራውን ተነጽሎ ዝጸንሖ መንግስቲ ኤርትራ ድሕሪ ምስ ኢትዮጵያ ዝጀመሮ ርክብ ብመንገዲ ሓድሽ ቀዳማይ ሚኒስትር ኢትዮጵያ ምስ መራሕቲ ጎረባብቲ ሃገራት ክራኸብ ክኢሉሎ ኬንያ ኣብ ልዕሊ ኤርትራ ክትክተሎ ዝጸንሐት ናይ ቪዛ ፖሊሲ ክትቅይር ከም ትኽእል ዝግለጽ ዘሎ ድማ ፕሬዚደንት ተሃገር ኡሁሩ ኬንያታ ናይ ኢትዮጵያ ዑደቱ ዛዚሙ ምስ ቀዳማይ ሚኒስተር ተሃገር አብይ አሕመድ ብምዃን ናብ ኤርትራ ኣብ ዝበጽሓሉ ናይ ሳልስቲ ኣጋጣሚ እዩ ፕሬዚደንት ኢሳያስ እውን ቅድሚ 2 ኣዋርሕ ናብ ኬንያ ምብጻሕ ምክያዱ ኣይርስዕን ፕሬዚደንት ፈረንሳ ኢማኑኤል ማክሮን ኣብ ዝመጽእ ሰሙን ናብ ኢትዮጵያ ጅቡትን ኬንያን ወግዓዊ ናይ ስራሕ ምብጻሕ ከካይድ እዩ እቲ ፕሬዚደንት ኣብዚ ካብ 11 ክሳብ 15 መጋቢት ኣብ ምብራቕ ኣፍሪቃ ዘካይዱ ዑደት ኣብ ወተሃደራውን ቁጠባውን ምትሕግጋዝ ክዝትዩ ብፍላይ ኣብ ኣፍሪቃ ምስ ፍሕፋሕ ሽበራውያን ጉጅለታት ገኒኑ ይርአ ምስ ምህላው ፈረንሳ ኣብዚ መዳይዚ ምስ ሓያሎ ሃገራት ክትተሓበር ከም ትደልያ ትገልጽ ኣብ ጅቡቲ ቀዋሚ ወተሃደራዊ ማዓስከር ዘለዋ ፈረንሳ ንምስ ፍሕፋሕ ቻይናን ሩስያን ኣብቲ ዞባ ብዕቱብ ካብ ዝከታተልኦ ሃገራት ምዕራብ ሓንቲያ ጅቡቲ ካብ ፈረንሳን ኣሜሪካን ቆላሕታ ብምስኣና ናብ ቻይናን ሩስያን ትዘዙላን እናተባህለ ኣብ ዝግለጸሉ ዘሎ እዋን ድማ እዩ ፕሬዚደንት ፈረንሳ ናብቲ ሃገር ታሪኻዊ ምብጻሕ ክካየድ ምዃኑ ተሓቢሩ ዘሎ ኣብ ኢትዮጵያ ንዝካየድ ዘሎ ናይ ለውጢ መድረኽ ዝድግፍ ፕሬዚደንት ኢማኑኤል ማክሮን ምስቲ ሃገር ኣብ ብዙሕ መዳያት ክትሓሓገዝ ቅሩብ ምዃኑ ቀዳማይ ሚኒስተር ኢትዮጵያ አብይ አሕመድ ናብ ፓሪስ ኣብ ዘካየዱ ዑደት ኣረጋጊጹሉ እዩ ምስ ናጽነት ኤርትራ ካብ 1991 ናትሒዙ ህላዊኡ ዘብቃይ ሓይሊ ባሕሪ ኢትዮጵያ ዳግም ንምብርባሩ እትሰርሕ ዘላ ኢትዮጵያ ሓገዝ ፈረንሳ ተሓትት ምህላውን ወተሃደራውያን ምንጭታት የመልክቱ ዝኸበርኩም ሰማዕትና ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብ ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ